سلام كمي تخونو كوراتن كورانن تخاتاتلتي مدب EriZara Tech أبز حلفة مدبنا كراي مهتن نمنتاي إعلامان كابزن زعينة مسرح زكايدو هوبات عالمنا أب تحت زبلار استيزدالنا يو نبلو استتصاوتاي كعسو عالمنا زغونة كريستيانو رونالدو ورد سلاسان كلتن عامت يبمبال ألالينا يونيرنا إذا قن بيجيقا مقانون علمي إدما سلاسان 4 تباهيلو كرملنا بتحتنا كنحبر نفتو نلوم من بقر حزنا يقريبنا زلنا ምስጥራዊያን ፍጻሜታት ወይስ ኣጋጣሚታት ኣብ ትሕቲ ዝብላር እስቲ ዘዳለና የመደብ ይኸውን ኣብ ዓለም ዘይተነግረ እምበር ዘይተገብረ የለን ክባል ሰሓቂዩ ዓለምና ብዝተፈላለዩ ኣጋጣሚታትን ገናውን ክፍትሑ ዘይከኣሉ ምስጢራትን ብሓደ ጠሚራ ትኸይድ ዘላ ፕላኔት እያ نحن دك سبات نتوم زقاتهم زلو مستيرات فتصاميتاتن أصدممتي إن بلنا كنسندو مينا نرأى نلو من بأرجل كاب زقاتهم وأجرمتن مفتحي زي ترخبهم فتصاميتاتن دهسيسنا لنا سنة مكتتال أب هوسبيتال بيسكوبيرو تا بدخام تدوينان عبيران زنبرة هتسان مسولة ريتايا ناب هوسبيتال زمتسات إتا هتسان مبقول هند زنبرة كوينا كاب قوبوتات عندس زمتساتيا ولاريت إتا هتسان قوالا سيطاناو منفذ حزانبر كتأنس تغليها زبل قمت هاي نبران انتا خونقن إتا قوال حموشت عامت هتسان لينا مدينة زي كم قمت ولاريتا بدكتور أبستا قبر الله مرمرة نايشو مونتو ورحيت انسي كم زنبرات رقاقيتو دحرزك أيو بعوت متبحتي إتا هتسان كتقالاقل زباقعات إذا فتسامزي أبشعين شعاتن 230 شعاتن زقات أميو اتزقرم هتسان مدينة زولدو تعشل لكع كمتن كالوت أخرى تاديتات زولدو زي نقس كلتنت بشوعات كيلوغرامي مزن من باريوم دحرزك أيو هتسان مدينة اتازن أسد عدي أب عالم كتكون زخالت يخون مبر من كم زت نساك سابليت لوميك فلت زي تقال مستير كوينو اللوم أبوزا هتسان بتقرطارينا بيت مأسرتي توسيدو عدلاي مرمرات جيرولوم انت خونقن زخونة جبت إكركوس زي كاله كابيت مأسرتي تلغيقوم نايزا هتسان كاله زقرم قداي أب 4 عامت عدمئة أطبات كتوتصق بقع أكرات قوانستيتي زنبرا مخوانيو أب كل تشحن كلتن بروي ترسك على محتد كقبر الله عدم قريب الله من باروي قلات انت خونقن فقادنياي نبرتن إتابع حموشت عامت عدمت راي التمرحز نبرت ولودا عبشحن شعاتة 270 شعاتة بزقات حمام عمبل 4 عامت عدميو كابز علم بموتفليو سلوس كورنع بيرمودا تريانجل بسيطاناو سلوس كورنع وني فلاتيو بيرمودا تريانجل أو الكيانوس ركب بوتايو أزي أب سمين أتلانتيكا وكيانوس أب دبباو مبراء فلوريدا حبرات منقسات أمريكا زركب بوتا بزحات مراخب النفرتن زتفق بوطايو بزحات سبات مدفع مراخب النفرتن عبير مولا تريانجل حدفولي كولتات ويتأمري زبل امنتي زلوهم قالوا وحدات مراحتي نفرتن مراخبن بريديو نايت انكت مال اختتات انهم حلالفو كم زتقفوي نقار نوزام زتقفو سباتن نبرتن نمدلاي عبزت قبر تفتاش دهايوم كركباي تخالن إتاناي مجمرتا كابتو بوتا زتسورت مركب ناي حبرات منقسات أمريكا كوينا عام مقابيت شحن شعاتي 210 عامة مهرت من باروي نقار كابتي قديتي جميران دما أو حموشة تحساس شحن شعاتي 245 عامة مهرت زقات أما مدفع بناي قعزو 10 شعاتي زفلتا أبسلت أنا ناي زنبرا توربيدوز بحالا نوتاق زدربيا حموشة نفر توكينات حيل بحر أمريكا يوم إتن حموشة نفر توكينات 14 زقوط أطرو أولات حيزن نتفتاتن كايدا فلوريدا كابت تباهلا جزات أمريكا مستبا قسا قرب تسانيحن تخطاتالي نحادا قام الأختات بريديو دحرم الأخ شعن شعيين تسويران بتوساقون أبشحن شعاتي 240 عامة مهرت 27 قياشو تعينا زنبرت دي 3 كمون أبشحن شعاتي 251 عامة مهرت 53 تقوعاستي تعينا زنبرت سي 224 جلوب ماسترنين قالوا وحدات تمرامرتي سنفلتات نمتفاء ويمس بارنايزن مراخب النفرتن ببرتعن هند بتاون معبل ويون نتحت بزطوط انفاسات يخون زبل امنتي زلوهم قلطف ناي بحر معبل كأنا تسفر بارات كابوتا حدقا أرحي قوي وسطو يبلو صفحات بيرمودا تريانجل أستات 1,240 كيلومتر بلوي بتساح إذا سلوس كورنا عزي بحساب دك أساب زتسأل حساباو كاتنبر ناي بحق يتفتراو كرتي عيكونن إذا حساباو سلوس كورنا عزي كاب ميلبرن أستراليا نا بيرمودا كامون لبورتوريكو سيعبو دما نا فلوريدا زقتميو
ኣቃውሞ ድማዩ በርሙዳ ትራያንግል ዝብል ስያመ ኣውሂብዎ ብዘይካዚ ቤርሙዳ ዝበሃል ኣስታት 300 ደሴታት ዘለዎ ቦታ እውን ኣሎ ካብዘን ደሴታት እተን 20 ጥራይን ሰብ ዝነብረን ስፍሓተን 53 ኪሎ ሜትር ክኸውን ከሎ ክሳብ ሕጂ ኣብ ትሕቲ መግዛእቲ ዓባይ ብሪጣንያ ይርከባ ህላውነት ኣስከሬን ኣዶልፍ ሂትለር ኣበይኩን ዓሪፉ ይህሉ ኣብ 1939 ክሳብ 1945 ዓመተ ምህረት ኣብ ጀርመን ዝነበረ ሰልፊ ናዝን ቻንስለር ተሃገር ዝነበረ ኣዶልፍ ሂትለርን ድሕረ ምዛም ካልኣይ ኩናት ዓለም ኣብዚ ኣትዩ ከይተባህለዩ ጠፊኡ ዋላ እኳ ንሞት ሂትለር ዝምልከት ብዙሕ ወራታት እንተተነዝሐ ብጭቡጥ ግን እዚዩ ኣስከሬን ሂትለር ዝብል ሓበሬታ ክሳብ ሕጂ ኣይተረኸበን ገለ ሓበሬታ ከም ዘመልክቶ ብ30 ሚያዝያ 1945 ሂትለር ናብ ነብሱ ዝዓመራ ሽጉጥ ገይሩ ነብሱ ኣጥፊኡ ከምኡ እውን በዓልቲ ቤት ሂትለር ዝነበረት ኢቫ ብራውን ነብሳ ከም ዘሕለፈት እዩ ዝዝረብ ንሬሳ ሂትለር ዝረኸቡ ወተሃደራት ከዓ ነቲ ሬሳ ኣብ ቀጥሪ መንበሪ ቤቱ ዝርከብ ጆርዲን ብጋዝ ከም ዘቃጸልዎ ይሕበር እንተኾነ እቲ ምቕንጻል ሙሉእ ብሙሉእ ንሬሳ ሂትለር ከም ዘየዕነዎ ይንገር እዩ 9 ግንቦት 1945 ሬሳ ሂትለር ምስ በዓልቲ ቤቱ ብሰለያ ቀይሕ ሰራዊት ሩስያ ተታሒዙ ኣብ ትሕቲ መሬት ከም ዝተረኽበ ይናፈስ እዩ እንተኾነ ግን ነዚ ዝምልከት ብሰራዊት ሩስያ ዝተዋህበ ዝኾነ ሓበሬታ የለን እቲ ቀታሊ ጃክ ዘ ሪፐር መን እዩ ጃክ ዘ ሪፐር ብዙሕ ናይ ቅትለታት ገመና ዝፈጸመ ኣብ 1888 ዓመተ ምህረት ኣብ ዋይት ቻፕል ለንደን ዝነበረ ተባሂሉ ዝእመነሉ መንነቱ ክሳብ ለይቲ ሎሚ ዘይተፈልጠ ሰሪያል ኪለር ወይ ተኸታታሊ ቀታሊ እዩ ጃክ ሪፐር ዝብል ስም ካብ ሓንቲ ኣነ እቲ ቀታሊየ ባህሊ ዝተጻሕፈት ደብዳቤ ዝነቐለ ምዃኑ እዩ ዝግለጽ እዛ ደብዳቤ ንላግፅን ኣብ ዛንታ ናይ ተቐታሊ ህዝቢ ተገዳስነት ብምሕዳር ዝርግሐ ናይ ጋዜጣታት ንምስፋሕ ብጋዜጠኛታት ተጻሒፉ ክኸውን ከም ዝኽእል ብሰፊሑ ይእመን እዚ ተኸታታሊ ቀታሊ ዘካይዶ ዝነበረ ቅትለት ብፍሉይ ብረትን ስሕለትን ብምጥቃም ኣዝዩ ኣሰቃቂ ኣቀታትላ ስለ ዝፍጽም እዚ ሰብ እዚ ጉዙእ ወልፊ ዕጸፋርስ ክኸውን ኣለዎ እንደተባህለ ይዝረብ እዩ እቲ ኣዝዩ ዘገርም ግን እዚ ገበነኛ ክተሓዝ ብዘይምኽኣሉ ክሳብ ሕጂ ምስጢር ኮይኑ ካብ ዘሎ እዩ አብርሃም ሊንከን ከምኡን ጆን ኤፍ ኬነዲ ኣብ በበይኑ እዋን ዝነበሩ ፕሬዚደንትታት ሕብራት መንግስታት ኣሜሪካ እዮም ንድሕሪት ተመሊስና ናይ ክልቲኦም መራሕቲ ሃገር ታሪኽን ፍጻሜታትን ምስ ንርኢ ኣጋጣሚ ድዩ ወላስ ሕቡእ ምስጢር ኣለዎ እዩ ካብ ምባል ዝኽልክል ኣይኮነን ካብቶም ዝነበሩ ኣጋጣሚታት ምስ እንጠቅስ ድማ አብርሃም ሊንከን ብ1846 ናብ ፓርላማ ኣሜሪካ እዩ ተጸምቢሩ بتمساسالي جون اف كينيدي دحري 100 عامات مالت 1946 ناب كونغرس بارلمان امريكا تتصمبيرو صنيح دما اب 1860 عامه مهرت ابراهام لينكن بريزيدنت ناي حبرات منغستات امريكا كخون انكلو جون اف كينيدي دما لك دحر حدا زمن مالت 1960 بريزيدنت ناي حبرات منغستات امريكا كخون بغيو አምናይ ስልጣን ዘመናቶም ንኬነዲ ሊንከን ዝበሃል ጸሐፊ ነበሮ ከምኡድማ ንሊንከን ኬነዲ ዝበሃል ጸሐፊ ነይርዎ ካው ቀጽሉ ናይ ክልቲኦም መራሕቲ ኣስማቶምን 7 ፊደላትን ዝውና ክልቲኦም እዞም መራሕቲ ኣብ ሲቪል ራይትስ ወይ ሰብኣዊ መሰላት ብዙሕ ጥቂቆም ይሰርሑ መንባሮም ይዝንገር ብዘይካ ዝውን እዞም መራሕቲ ሃገር ኣሜሪካ ዝነበሩ ኣብ ዋይት ሃውስ ምስ ኣተው ሓደ ደቆም ከም ዝመትዎም ይንገር እዩ እዚ ግን ምስ ኣጋጣሚታት ድዩ ቁጽር ወራስ ዘይተፈትሕ ግድል ኣለዎ እዩ እዚ ጥራይ ኮነን ክልቲኦም መራሕቲ ዓብ መዓልቲዮም ብግብረ ሽበራው መጥቃዕቲ ተቐንጺሎም ክልቲኦም ድማ ኣብ ግንባሮም ብዝተተኮሰሎም ጥይትዮም ተቐቲሎም ካብ ዓለም ብሞት ተፈልዮም እቶም ናይ ክልቲኦም ግብረ ሽበራ መጥቃዕቲ ዝፈጸሙ ገበነኛታት ካብ ደቡባዊ ወገን ናይ ሕብራት መንግስታት ኣሜሪካ ዝመጹ እዮም ነይሮም ድሕሪ ሞት ሊንከንን ኬነዲን ንዕኦም ስዒቦም ኣብ ስልጣን ዝመጹውን ካብ ደቡባዊ ክፋል ሕብራት መንግስታት ኣሜሪካ ዝመጹ ከም ዝነበሩ ኣስማት ናይ ክልቲኦምን ጆንሰን ከም ዝነበረን እዩ ዝንገር ብተወሳኺውን እቲ ሊንከን ዝተከአ ኣንድሬው ጆንሰን ኣብ 1808 ተወሊዱ እቲ ኬነዲ ዝተከአ ድማ ሌይደን ጆንሰን ኣብ 1908 ተወሊዱ እቲ አብርሃም ሊንከን ዝቀተለ ኣብ 1839 ክውለድ እንከሎ بتمساسالي نكينيدي زقلصله ኣብ 1939 ተወሊዱ ብዘይካዚ ስድራ ጆን ኤፍ ኬነዲ እንተሪኢናውን ስድራ ፕሬዚደንት ነበር ኬነዲ ሓንቲ ካብ ጸለውት ስድራ ቤታት ኣሜሪካን ዓለምናንያ እዛ ስድራ ወላኳ ብዙሓትን ዝናን እንተደለበት ሕማቅ ተዕደልትን ድንገታዊ ኣማውታን መፈጸምታ ዝበዝሑ ኣባላታ ብምዃኑ ብዙሓት እዛ ስድራ ግዱ ዘይተፈትሐ መርገም ከም ዘለዋ ይኣምኑ
እዚ መርገም ድማ ናብ ደቆም ከይተረፈ ይሰግር ብምህላው እቲ ካልእ ኣገራሚ ገጽ እዩ ሮዝሜሪ ዓባይ ሓፍቲ ጆን ኤፍ ኬኔዲያ ንሳ ወላኳ ኣብ መበል 85 ዓመታ እንተዓረፈት ካብ ንእስነተያ ብሕማቕ ዕድል ተኸቢባ ኣብ 20ታት ዕድሜያ ካብ ሻውዓይ ደርቢ ብምጽዳፍ መልመስቲ ኣካላትን ናይ ኣእምሮ ጸገምና ጋጠማ ነዊሕ ናድካምን ናይ ርእሲ መጥባሕታት ተኻይዱላ ዝበዝሕ ዕድሜያ ኣብ ማእከል ምእልያን ስንኩላን ድሕሪ ምሕላፍ ድማ ሞተት ጆዜፍ ጁኒየር እቲ ምንኣስ በኹሪ ስድራ ኬኔዲዩ ንትምህርቱ ብልዑል ብቕዓት ዝከታተል ጆዜፍ ብሩህ መጻኢ እናተጸበየዩ ኣብ መበል 30 ዓመቱ እታ ዝዝውራ ዝነበረ ናይ ሓይሊ ባሕሪ ነፋሪት ኣብ ካልኣይ ኩናት ዓለም ሓደጋ ኣጋጢምዋ ዝሞተ ፓትሪክ ኬኔዲ እውን ኣብ 1963 ብሓደጋ ሞተ ቴድ ኬኔዲ ኣባል ባይቶ ኣሜሪካ ዝነበረ ኮይኑ ኣብ 1964 ዓመተ ምህረት ሓደጋ ነፋሪት ኣጋጢምዎ ወላኳ ከቢድ ማሰይቲ እንተጓነፎ ካብ ሞት ንስክላ እኳ እንተደሓነ ድሒሩ ግን ናብ ሞት ዘብጽሕ ኣዕናዊ ሓደጋ መኪና ኣጋጢምዎ ካስሊን ኬኔዲ ብመልክዓ ንብዙሓት ሃነን ዘበለትን ኣብ 1938 ንግስቲ ጽባቐ ኣሜሪካ ዝብል ክብሪ ዝረኸበትን እያ እቲ ቀዳማይ በዓል ቤታ ኣብ ካልኣይ ኩናት ዓለም ስለ ዝሞተ ጸኒሑ ፔተር ዊልያምስ ዝተባህለ ሃብታም ነጋዳይ ተዛመደት ዕለተ መርዓኦም ንምጽምባል ናብ ደቡብ ፍራንሳ እናኸዱን ከለው ግን እታ ተሳፊሮሙላ ዝነበሩ ነፋሪት ስለ ዝነደደት ኣብ ህይወቶም ሰኣኑ ኣብቲ ግዜቲ ካስሊን ጓል 28 ዓመት እያ ነይራ ሮበርት ኬኔዲ ታሪኽ ሓው ጆን ንምድጋም ብምሕላን ናብ ፖለቲካ ተጸንበረ ጽቡቕ እናገስገሰ እንከሎ ድማ ንፕሬዚደንታዊ ምርጫ ንምውድዳር እናተሸባሸበን ከሎ ኣብ ከተማ ሎስ አንጀሎስ ሰርሓን ብዝተባህለ ሰብ ተቐንጺሉ ዴቪድ ኬኔዲ ዘይከም ኣሕዋቱ ኣብ ፖለቲካ ብዙሕ ይግደስ ዘይነበረ ኮይኑ ካብቲ ሕማቕ ትዕድልቲ ግና ይምለጠን ልዑል ዓቐን ሓሽሽ ብምውሳድ ኣብ 1984 ሞይቱ ጆዜፍ ኬኔዲ ጁኒየር እዚ ድማ ኣብ 1973 ብሓደጋ መኪና ሞይቱ ዊልያም ኬኔዲ ኣብ 1991 ብዓመፅ ትሕቲ ዕድመ ተኣሰረ እቲ ዜና ብዙሕ ሸፈነ ስለ ዝተዋሃቦ ዝንኡ ባይታ ዘቢጡ ካብ ሰባት ተኸዊሉ ክነብር መሪጹ ማይክል ኬኔዲ ነብሱ ኣብ ብረድ እናንሸራተተት እንከላ ክስእላ ብምፍታንዩ ኣብ 1997 ምስ ከውሒ ተላቲሙ ዝሞተ እቲ ዝሕዝን ፍጻመ ድማ ኣብ ካሜርኡ ተሰኒዱ ጸኒሑ ጆን ኬኔዲ ንእሽተይ ወዱ ንፕሬዚደንት ኬኔዲዩ ኣብ 1999 እታ ምስ በዓልቲ ቤቱን ሓብታን ተሳፊሮሙላ ዝነበሩ ነፋሪት ሃንደበት ብምስዋራ ንምርካባ ሰፊሕ ሸፈነ ዝተዋሃባ መስርሕ ተጀመረ ብዙሕ ጻዕሪ እውን ተኻይዱሉ ኣብ መወዳእታ ግን ርእሶም ኣብ ኣትላንቲካዊ ውቅያኖስ ተረኺቡ ካራ ኬኔዲ ንነዊሕ ዓመታት ብናይ ሳምቡቕ ካንሰር ክትሳቐቕ ድሕሪ ምጽናሕ ሳላ ዝተኻየደላ መጥባሕቲ እኳ እንተሓወየት ኣብ 2011 ሃንደበት ብውቕዕ ልቢ ዓሪፋ ሜሪ ኬኔዲ ክሳብ ሕጂ እታ መወዳእታ ካብ ስድራ ኬኔዲ ዝሞተት እያ ምስ በዓል ቤታ ድሕሪ ዘጋጥማ ዝነበረ ተደጋጋሚ ግርጭት ኣብ 2012 ነፍሲ ቅትለት ብምፍጻም ካብዛ ዓለም ብሞት ተፈልየት ንሎሚ ዝበልናዮ መስተንክራዊ ፍጻሜታትን ምስጢራትን እዚ ከተከታተልዎ ጽናሕኩም ነይሩ ክቡራት ተኸታተልትና ኣብ ዝመጽእ ብኻልቲ